العالم أشحت عامتات نايت بمنش إلى تصوع تاجر لو من مساع عالم تقاصر الله كرمي أروع عامت ترايد خزنة برا تاجر لو ميخمي جيرا أبصو من حادثة ما يتكلم ساق تهنسن نعالم بتكنولوجي كتسنبر خالد لومي أفان عالم كابتي تفر زرع عبي من دق تشاينا جميرنا كسابتي روبوتات زنقسو لزمنا وميسترات كندرينا إذا هاجر زي أجنا زي تناقر بزحت هاجرام تحققات اللواء أبناء اليوم فيدينا نبز هاجر زي أكون قعزينا چاينا حنت كابتن نوح نقصالتن زلون تاريخ زلون سلطان عالمنا يا تاريخنا أشحت عمتات بتخطاتال سدرابيت النجسات دايناستي ستانص خوينو نعلمنا زلوط عبيت معبالات زبركه تاغريه كابتم عالم لومي اتقوملهم زلا مسرتاو نغرات كمورقات محتم برود كومباس مبقول ابزات انتاوي تاغر زياي ازي سلطان ازي بخمين عالم كقيرو كمز قاله كنري كلنا اتي العلي 21 كيلومتر نوحات زعبي مندق چاينا كم قداماي مسكر خوينو يتقاس ازي مندق ازي نهاغورون كابوررتن مكلخال ستانص خوينو كساولومي كاب طفر خوين خاكرايكو زقول حدا እዩ እቲ ዝገርም ድማ እቶም ኣማን ንኣሽሓት ዓመታት ጸኒዖም ክቆም ዝገበሮም ዝተጣሓነሩ ከም መጣቆ ተጠቂሞምሉ እዮም ታሪኽ ቻይና ካብቲ መንደቕ ወጻኢ ኣብ ትሕቲ መሬት እውን ዝተቐበረ ዓብዪ ሚስጥር ኣለዎ ኣብ 1974 ሓረስቶት ዒላ ክቑዕቱ ከለዉ እቲ ዘሰንብድ ልዕሊ 8000 ናይ መሬት ወታደራት ዝሓዘ ሰራዊት ረኺቦም እዚ ሰራዊት እዚ ነቲ ቀዳማይ ሃፀይ ቻይና ኣብ መቃብሩ ክሕልዎ ተባሂሉ ዝተሰርሐ ኮይኑ ነፍሲ ወከፍ ሓወልቲ ፍሉይ ናይ ገጽ መልክዕን ምሓዙ ድማ ነቲ ናይ ግዜ እቲ ዕሙቕ ስነ-ጥበባዊ የርእየና ኣብቲ እዋን ዝነበረ ፈላስፋ ኮንፊሽየስ ድማ ብዛዕባ ስነ ምግባር ክብር ስድራ ቤት ምምሃር ሎሚ ዘላ ቻይና መሰረት ዝኾነ ኣተሓሳስባ ዘንበረ ሊቅ እዩ እምበር ነዚ ኩሉ ጥበብ ጽንዓትን እዩ ንቻይና ክሳብ ሎሚ ሓያል ኮይና ክትቕጽል ዝሓገዛ ባህሊ ቻይና ካብቲ ንኣሽሓት ዓመታት ዝጸንሐ ታሪክ ዝፈንቀለ ኮይኑ ክሳብ ሎሚ መንነት እታ ሃገር ዝውስን ፍሉይ ጸጋ እዩ ሓደ ካብቲ ንዓለምና ዘገርም መለለያ ድማ እቲ ምስላዊ ዝኾነ ጽሕፈታ እዩ ቋንቋ ቻይና ወይን መንደሪን كم قالوا ቋንቋታት بفيدلات ዘይኾነስ በኣሽሓት ዝቁጸሩ ምስላዊ ምልክታት ዝተሃነጸ እዩ ነፍሲ ወከፍ ምልክት ከም ሓደ ሚስጥር ትርጉም ዝሓዘ እዩ ሓደ ሰብ ተራ ጋዜጣ ንምንባብ ጥራሕ እንተው ሓደ 3000 ምልክታት ክፈልጥ ኣለዎ እዚ ጽሕፈት እዚ ንባዕሉ ከም ሓደ ዓቢ ስነ ጥበብ ስለ ዝረአ ቻይናውያን ብጥንቃቐ ብጽባቐን ንመጽሓፍ ዓቢ ክብሪ ይህብዎ ካብ ቋንቋ ወጻኢ ድማ ቻይናውያን ንምግቢ ዘሎ መራያ እውን ፍሉይ እዩ ኣብ ማእዲ ምግቢ ሽኳን ማንካን ኣይጥቆምን ቾፕስቲክ ተጠቂሞም እዮም ዝበልዑ እዚ ድማ ጥንታዊ ባህሎም ስነ ስርዓት ማእዶም ዘርኢ እዩ ኣብ ቻይና ሻሂ ተራ መስተ ጥራሕ ዘይኾነስ ምልክት ዕርቅን ክብረ በዓልን እዩ ናሻሂ ስነ ስርዓት ሓደ ካብቲ ዝዓበየ ባህሊ መግለጺኦም ኮይኑ ንጋሻ ዘሎም ኣኽሮት ዝገልጹሉ መንገዲ እዩ ካልእ ንዓይንኻ ዝማርኽ ባህሎም ድማ ቀይሕ ሕብሪ እዩ ቀይሕ ሕብሪ ኣብ ቻይናውያን ምልክት ዕድልን ሓጎስን ብልጽግናን ስለ ዝኾነ ኣብ መርዓ ኣብ ሓድሽ ዓመት ከምኡ እውን ኣብ ባንዲሮም ብበዝሒ ዝጥቀሙ ንሪኦም ኣብቲ ሰማያዊ ዝኾነ ሸነኽ ባህሎም ድማ እቲ ሚስጥራዊ ምንቅስቓስ ኩንጉፉ ወይ ማርሻል ኣርት ይርከብ እዚ ስፖርት ጥራሕ ዘይኾነስ ምስቲ ናይ ጥዕና ኣእምሮ ጽንዓት መንፈስ ተኣሳሰረ ፍልስፍና እዩ ቻይናውያን ንተፈጥሮ ንእንስሳት ዘለዎም ፍቕሪ እውን ፍሉይ እዩ እታ መልክዕ ዘለዋ ቆንጆ ፓንዳ ንቻይና ሃገራዊ ሃብታ ጥራሕ ዘይኮነትስ ምልክት ሰላምን ዕርቅን እያ እዚ ኩሉ ሚስጥር ዝሓዘ እዩ ድማ ንቻይናውያን ካብ ካልእ ዓለም ፍልይ ዘብላ ቱሪስት ካብ ኩሉ ጫፍ ዓለም ተሳሒቡ ንክመጽእ ዝገብርን ኢኮኖሚ ቻይና ኣብ ታሪክ ደቂ ሰባት ካብ ዝተረኣዩ ኣዝዮም ዘደንቑ ስራሓት ሓደ እዩ قدمي 40 عامت ጥራይ ቻይና ሓንቲ ካብተን ድኻታት ሃገራት ዓለም ነበረት ሎሚ ግን ምስ ኣሜሪካ ተወዳደር ሓያል ቁጠባ ሃገር ኮይና ኣላ እቲ ዝገርም ድማ ኣብዚ ሓፂር ግዜ ልዕሊ 800 ሚልዮን ህዝቢ ካብ ድኽነት ክወጽእ ምኻሉ እዩ ቻይና ሎሚ ናይ ዓለም ፋብሪካ ተባሂላ ትጽዋዕ ካብቲ ኣብ ኢድና ዘሎ ሞባይል ጀሚርካ ክሳብ ዓበይቲ ማሽነሪታት ዳርጋ ኩሉ ኣብ ቻይና ዝተሰርሐ እዩ እዚ ዕቤት እዚ ካብቲ ዘይዝሕል ስራሕቲ ቻይናውያን ዓበይቲ ዞባታት ንግዲ ዓለም ብምኽፋት ኣብ ዓለም ኢንቨስትመንት ብምስሓቦም ዝመጸ እዩ ቻይና ሎሚ ብቴክኖሎጂ መሰረተ ልምዓትን ዓለም ትምህርቲ ትህብ ኣላ ኣብ ዓለም ካብ ዘለዉ ቁልጥፋት ባቡራት እቶም 70% ዝኾነ ኣብ ቻይና እዮም ዝርከቡ እዚ መርበብ ባቡር እዚ ድማ ንከተማታት ቻይና ብኣዝዩ ቁልጡፍ መንገዲ ስለ ዘራኸበን ንኢኮኖሚያ ሞተር ኮይኑ ይንቀሳቐስ ኣሎ ካብዚ ብተወሳኺ ድማ ቻይናውያን ኣብ ናይ ግሪን ኤነርጂ ንኣብነት ኣብ ናይ ፀሓይ ሶላር ኤሌክትሪክ መካይን ቁጽር ሓደ ኮይና ትርከብ ዓበይቲ ናይ ቴክኖሎጂ ትካላት ከም ኣሊባባ ቲክቶክ ከምኡውን ሻንሃይ ዝርከብ ዓብዪ ወደብ ቻይና ኣብ ዲጂታል ዓለም ንግዲ ባሕሪ ዘለዋ ምዕባለ የሪና ቻይና ሎሚ ብኤአይ ብ5G ቴክኖሎጂ ብምምርማር ጠፈር ናብ ቀዳማይ ደረጃ ንምድያብ ብቕልጣፈ ትስጉማላ እዚ ኩሉ ድማ ቻይና ናይ መጻኢ ምዕበልቲ ዓለም ንምፍጣር ትሻባሸብ ምህላዋ ዘርእየና ህያው ምስክር እዩ ቻይና ብስፍሓት መሬት ልክዕ ከም ኣሜሪካ ዓባያ ኣሜሪካ 6 ዝተፈላለዩ ናይ ሰዓታት ዞባታት ታይም ዞን ክህልዋ ከሎ ቻይና ግን ብምልእታ ሓንቲ ሃገር ጥራይ ሓንቲ ሰዓት እያ ትጥቀም
ቻይና ከተማታት ብሓደ ዘይኮነስ ብእኩብያ ትሃንጽ። ኣብ ቻይና ሙሉእ ብሙሉእ ዝተሃነጹ ሰማይ ጠቀስ ህንጻታት ዓበይቲ መንገድታትን ስታድየማት ዘለውወን ከተማታት ኣለዋ። ኣብ ቻይና ኖት ወረቀት ገንዘብ ዳርጋ ጠፍዩ እዩ። ካብቲ ዓብይ ትካል ጀሚርካ ክሳብቲ ኣብ ጎደና ቃንጫ ዝሸይጥ ሰብ ኩሉ ሞባይል QR ኮድ እዩ ዝኸፍል። ስልክ እንተዘይሃልካ ኣብ ቻይና ምግቢ ንክትገዝእ እኳ ክትጽገም ትኽእል ኢኻ። እዚ ንዓለም ቀዲማ ዝገበሮቶ ናይ ቴክኖሎጂ ስጉምቲ እዩ። ኣብ ቻይና ምግቢ ዘዳሉን ዘቕርቡን ዘለዎም ሮቦታት ቤት ምግብታትን ኣለዉ። ካብ ምጥባስን ምብሳል ምግብን ጀሚርካ ብሮቦታት እዮም ዝስርሑ። እዚ ድማ ቻይና ናብቲ ኣውቶሜሽን ዝበሃል ዓለም ክንደይ ከም ዝረሓቐት እዩ ዘርእየና። እምበር ቻይና ጥንታዊ ታሪኽን ፍሉይ ባህሊ ዘንደንቕ ናይ ቁጠባትን ሳይንስ ዘወሃደት ሃገር እያ። ካብቲ ዓብይ መንደቕ ቻይና ክሳብ እቲ ዘመናዊ ቁልጣፈ ባቡራታ እዛ ሃገር እዚኣ ንዓለም ብምስጢራታ እናገረመት ትነብር ኣላ። ብዛዕባ ቻይና ዝያዳ ደስ ዝበለኩም ነገር እንታይ እዩ? ኣብ ኮመንት ጻሕፉለይ። እዚ ቪድዮ እዚ እንተፈቲኹምዎ ላይክ ሰብስክራይብ ምግባር ናይዚ ቻናል ቤተሰብ ይኹኑ። ኣብ ዝቕፅል ቪድዮ እስካብ ንገናኝ ድማ በብዘለኹምዎ ሰላም ሁኑ ይብዛሕ።